ደጋጊምኪ ድመቒ ከም ሓቂ። ደብዳበ ፍቕሪ፣ ኣይትድሃልኒ። ኣብ ፍቕሪ መላኽን ተማላኽን ክህሉ ኣይግባእን እዩ። ፍቕሪ ሓልዮት፣ ምክብባርን ተውሒድዎ እንታይ ዋጋ ኣለዎ? ናይ ኮንቶ ኮንተተት እዩ። ቂምታ፣ ቅንኢ፣ ስቓይ ልቢ እዩ። መድሃኒ ዘይተረኽቦ ሕማም። ብዝኸውንን ዘይከውን ቀለልቲ ነገራት እናልዓልኪ ልበይ ኣይትረብሽዮ። ከምቲ ንህቢ ቆፎኡ ምስ ተተንከፈ ንሕስያ ዘይብሉ፣ ሰፈር ፍቕርና ስቅያት ምስ ዝኸብዶ፣ ትዕግስቲ ጸንቂቑ ኣብ መሽጎራጉር ቂምታ ምሕንሓንን ክዕቆብ ግድን እዩ። ኩሉ ንስለ ፍቕሪ ኢለ ዝገብሮ ከተቃልልዮ እንከለኺ ማራ እዩ ዝገርመኒ። እንታይ እሞ፣ ጸዋሪት ኩሉ ዝኾነት ልቢ ተዓዲለ፣ ነዛ ደፊረ ክዛረበኪ ዓቐብ ዝኾነኒ ልበይ ኣግዲዕኒ። ከምቲ ብውሽጠይ ኣብ በይነይ ዝብሎ ኣብ ቅድሜኺ ከምኡ ዘይምዃነይ ድማ ማራ ሓዝንን እቑጣዕን። ዕምቆት ፍቕሪ ክትፈልጥ ኣብ ባሕሪ ፍቕሪ ምጥሓል የድሊ። ኣነ ግን ናይ ዓሚቕ ዓሚቕ ግዲ ኸይደ ንኽምለስ ዓቐብ ኮይኑኒ ኣሎ። ምፍቃር ቀሊል እዩ፣ እቲ ምስጢር ንመዋእል ከመይ ጌርካ ሒዝካዮ ትነብር። ፍቕሪ ክንዮቲ ካብ ወርዊሩ ካብ ዝወግኣኒ ንደሓር ንድሕሪት ኣይጠመትኩን። ማዕረ ማዕረኡ ይጎየ። ወረ ሓደ ሓደ ግዜስ ኣብ ሕልመይ ዕጽፍታት ይሓልፍ። ናብቲ ጋህዲ ዓለም ምስ መጻኹ እንድዮሞ ማይ ይዓምኽ ኮይነ። እታ ኣብ ልበይ ሰራውር ዘርጊሓ ዘጉላዕልዐት ተኽሊ ንስኺ ክንስኺ ብትዕቢትን መን ከማይ ዝብል ባህርኽን በብሓደ ቆጽላ ቀምሲላ ክረግፍ ጀሚሩ። ሓረግ ፍቕርና ክበታተኽ እናረኣኺ ትም ምምራጽኪ ኣይገርመንን እዩ። ኣብ ጉዳይካ ጓና ክትከውን እንተጀሚርካ ዝተርፈካ የለን። ሕማቕ ሒዝካ ምኹርማይ እዩ። ትርግታ ጻውዒት ልቢ ዘቕልበሉ እንተስኢኑ ተዓብዒቡ ይመውት። ሓመድ ድበ ኣየድልዮን። ጌና ከይወጸ ዝተደበየ እዩ። ጽዋእ ፍቕሪ ከም ባህታና ክንጭልጦ ከም ባህገይ ኩኒ። ከምቲ ፍቕሪ ዝደልዮ ንዕኡ ምምእዛዝ ስምዒት በይኑ ጎዳኢ እዩ። ብስምዒት መጒቱ ዝተዓወተ ውሑድ እዩ። ርድኢት ስለ ዝጎድል ንስኺ ድማ ስምዒትኪ መሸፈኒ ጉድለትኪ ኣይትጠቀምሉ። ሰብ ካብ ነብሱ ክሃድም እንተጀሚሩ ኩሉ ነገር እዩ ዝሃድሞ። ዋላ እኳ ግዝያዊ ሓጎስ ክረክብ እንተኸኣለ ሓቀኛ ውሽጣዊ ሓጎስ ግን የብሉን። ጽባቐ ፍቕሪ መተካእታ የብሉን። ግርምኡ እምነትን ሓልዮትን ምክብባርን እዩ። እታ ዘይትመውት ተስፋ ንፍቕሪ ንሃባ ኩሉ ክትኮነልና። መታን ንገብሮ ዘበለ ብፍቕሪ ክኾነልና ፍቕሪ ይኹን መዝሙርና። ባህጊ ብዘይተበግሶ ትርጉም የብሉን። ልሳንኪ ጥዑም እንተተዛረበ እንታይ ይዓብስ ግብሪ ኣልቦ እንተኾንኪ። ሓደ መዓልቲ እሞ ንላዕሊ ኣንቃዕርሪ ሰማይ ብዘይ ዓንዲ ብቓል ኪዳን ደው ኢሉ ክትግንዘቢ ኢኺ። ፍቕሪ ድማ ከምኡ እዩ። መላኽን ተመላኽን ኮይንካ ዘይኮነ እምነት ዓንዲ ማእኸል ጌርካ እዩ ዝኽየድ። ስለዚ ፍቕረይ ከምቲ ውሕሉል መልክዕኺ ወሃ ዘበለ ፍቕሪ ክነሕልፍ ምኽንያት እናፈጠርኪ ኣይትድሃልኒ። ልቢ ኣፍቃሪ ፍቕሪ እዩ ዝደሊ። ጸሓፊ ይከኣሎ ኣፈወርቂ። ኣቕራቢ ሃብቶም ሓጎስ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደመና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።